እዚ ኣገልግሎት ቴሌቪዥን ኤርትራ መደብ ዕላል ጥበባት እዩ። ሰላም፣ ከመይ ትቕንዩ ክቡራትን ክቡራንን? ናይ ሎሚ ትኹረትና ኣብ ሰደቓ ናይ ኮምፒውተር ናይ ግእዝ ወይ ድማ ናይ ፊደላት ከመይ ዝተመሓየሸ ጥበብ ዝምልከት ክኸውን እዩ። ኣብ ኣጠቓቕምኡን ካብቲ ዝጸንሐ ድማ ፊደላቱ ብኸመይ መገዲ ተሳንዩ ይኸይድ፣ እንታይ ሓድሽ ረኽበታት ተረኺብዎ፣ ኣገልግሎቱኸ ከመይ ክውዕል እዩ ንዝብል ኣርእስታት ድማ ክንድህስስ ክንፍትን ኢና። ነዚ ምህዞ እዚ ወይ ድማ ነዚ ምሕየሻ እዚ ዘቕረቡ ድማ ኣባ ብርሃነ መስቀል ማቴዎስ እዮም። ኣባ ብርሃነ መስቀል ማቴዎስ ኣብ ዝሓለፈ ነዊሕ ዓመታት ዝፍለጡሉ ዓውዲ እዚ ናይ ሙዚቃን ናይ ሙዚቃ መምሃሪ መጽሓፍትን እዩ። ዝተፈላለየ መጽሓፍቲ ድማ ክሳብ ናይዚ ኦርጋን ይኹን ናይ ጊታር ይኹን በብዓይነቱ ዝተፈላለየ መጽሓፍቲ ኣሰናዲኦም። ቃና ጽዋብ ዝብል መጽሓፍ እውን ዓቢ ሓደ ከም መወከሲ ዝኾነ ኣሰናዲኦም እዮም። ካልኣይ ዲግሪ ብኮምፒውተር ሳይንስ ዝተማህሩ ኣባ ብርሃነ ማቴዎስ ነዚ ሎሚ እነልዕሎ ዘለና ፍሉይ ርኽበት ድማ ኣብ ዝሓለፈ ቃለ መሕተትና ቅድሚ ክልተ ሰለስተ ዓመት ይኸውን ከም መደብ ሒዞሞ ከም ዝነበሩ ጠቒሶም ነይሮም እዮም። ንዕኡ ምርኩስ ብምግባር ኢና ናይ ሎሚ ዕላልና ክነካይድ። ኣባ ብርሃነ ኣዝየ የመስግነኩም። ብምቕጻል ከም ዝፍለጥ ኣብ ቅድሚ ክልተ ሰለስተ ዓመት ልክዕ ኣብዛ ቦታ ኢና እተን ሒዝኩመን ዝነበርኩም መደባትን እተካይድዎ ዝነበርኩም ጻዕርታትን ከም መደብ ወይ ድማ ከም ውጥን ጠቒስናዮ ነይርና። ሎሚ ናብኡ ኢና ክንምለስ። ፈለማን ልዕሊ ኩሉን ድማ ስለምንታይ የድሊ እዚ ከምዚ ዓይነት ዝብል ሕቶ ከነቐድም። የቐንየለይ። ኣብዚ ዓዲምኩም ናይ ፊደላት ሓደ ሓደ ኣርእስቲ ዝተሓዝክዎ ምጥቃስን ከምኡ እውን ንምዝርጋሑን ዝጠቅም ሓሳብ ምቕራብ ኣጸቢቐ ሕጉስ እየ። ብዛዕባ ፊደላት ትግርኛ ዝብል እዛ ኣርእስቲ ካብ ቅድሙ ሒዘያ እንተነበርኩ ሓድሽ ነገር ኣይኮነን። ፊደላትና ኣብ ኮምፒውተር ካብ ዝስራዕ ነዊሕ ግዜ እዩ። ብዝዝከረኒ ግን ኣብቲ ኣጀማምርኡ ከይተረፈ ካብቲ መጀመርታ እተን ብምንቅስቃስ ዝሰርሓ ዝነበራ ታይፒንግ ዝበሃላ ዝነበራ ካብኡ ኣትሒዙ ነቲ ትግርኛ ፊደላት በብጭራም ገይረን እውን ነቲ ፊደላት ዝጥቀምሉ ከም ዝነበሩ ዝዝከር ነገር እዩ። ኣብ ኮምፒውተር ኣቲና ዝሰልጠነ መንገዲ ክረክብ ኣብ መደብ ከም ዝኣተወ ኮይኑ ይስምዓኒ ነይሩ። እንተኾነ ግን ኣብ ሓደ ሓደ ናይቲ ትግርኛ ናብ ኮምፒውተር ምእታው ሓደ ሓደ ምናልባት ኣብ ናይ ፈረንጂ ጥራሕ ዝተመርኮሰ ኣርእስቲ ሒዝካ ምቕጻል ነይሩ እዩ ዝመስል። ከመይ ኣተሓሕዛናን ማለት ናይ ፊደላትና ኩነታትን ናይ ፈረንጂ ኩነታትን በበይኑ ኮይኑ እዩ ዝረአ ዘሎ። እቲ ፍልልዩ እንታይ እዩ? ንሳቶም ነተን ቫውል ዝበሃላ፣ ኣድምፂ ዝበሃላ ፍሉያት ድምፂ ፊደል ኣንቢሮም ኣቐሚጦሞ። ንሕና ግን ኩሉ ንዓና ኮንሶናንት እምበር ቫውል ዝበሃል የብልናን። ኣብ ካልእ ቋንቋ እኳ ኣለዎም፣ ንሕና ግን ኩሉ ቫውል እዩ፣ ኩሉ ኮንሶናንት እዩ። ስለዚ ኩሉ ኮንሶናንት ሒዝና እንድሕር ጸኒሕና እቲ ቫውል ዝበሃል፣ እቶም ሓሙሽተ ዝበሃሉ ሲ ከመይ ኣብቲ ናትና ክኣትዉ ዘለዎም ንዝብል መልሲ ዕጋበት ዘለዎ ክርከብ ሲ ነይርዎ ብዝብል ሓሳብ ካብ ቅድም ዝነበረትኒ ሓሳብ እያ። ሕጂ ነዚኣ ቁሩብ ሓደ ኣርእስቲ እንተንበርኩላ እሞ ህዝቢ ምስ ረኣያ ገለ ምምሕያሽ ክግበረላ ሓሳብ ክህበኒ ከዓ እጽበ። እንታይ ረብሓ፣ እንታይ ኢና ኸ ክንጽበ ካብዛ ረኽበት እዚኣ? ኣነ እዛ ሓድሽ ናይ ታይፒንግ ስርዓት ንበላ ሰሪዐያ ዘለኹ ካብቶም ካልኦት ሰሪሖሞ ዘለዉ ዝበለጸ ምባል ትምክሕቲ ጥራይ እዩ። እቶም ፊደላት ንሳቶም እዮም፣ እቲ ኣመጻጽኣ ፊደል ወይ ኣቀማምጣ ናይ ቫውል ዘለዎ ኣድመጽቲ ቃላት ፊደላት ንሳቶም እዮም፣ ዝልውጥ ነገር የለን። ኣብቲ ቴክኒካሊቲ ግን ኣብ ኮምፒውተር ክንኣቱ ከለና ብዛዕባ ኣሰራርዓ ፊደላት ዝበሃል ቀንዲ ናይ ኮምፒውተር ስራሕ ንሱ እዩ። ኣብኡስ ምናልባት እቲ ናህና ኣሰራርዓ ከምቲ ዓንተቦ ዝጠቐስክዎ ፊደል ኮንሶናንት ኣሎ፣ ቫውል ኣሎ፣ ብመሰሉ ብመጠኑ ከዓ ክኸይድ ኣገዳሲ እዩ ንዝብል እዩ። ስለዚ ኣነ እንታይ ገይረ ኣለኹ፣ ገለ ሓደ ሓደ ሓሳባት ንዕኡ ከረዳእ ዝኽእል ኣቐሪበ ኣለኹ። ካብቲ ካልኦት ዝፈልዮ ከዓ እንተወሓደ ብሰለስተ ዓበይቲ ነጥብታት ካብቲአንስ ይፍለ ዝብል ግምት ኣሎኒ። ንሳተን እንታይ ክንብለን ንኽእል? እዘን ሰለስተ ብሓጺሩ እንታይ እዩ? ሓደ ንፊደል ኤ ንኣብነት፣ ኤ ኡ ኢ ማለት እዩ። ወይ ከም ቫውል ክንወስዶ ኣለና ወይ ከዓ ከም ኮንሶናንት ክንወስዶ ኣለና። ሓበሻ ስለ ዝኾንና ኮንሶናንት እዩ፣ ቫውል ኣይኮነን። ድሕሪ ከም ኮንሶናንት ወሲድና ድሓር እንታይ ትጎድለልና ኣላ፣ ድሕሪ ቀዳማይ ስርዓት ዝበሃላ ዘለኻ ክንስእነን ኢና። ስለዚ ኣብ ምርጫ ክንኣቱ ኣለና። ወይ ነታ ኤ ካልእ ፊደል ንውሰድ፣ እቶም ዘይንጥቀመሎም ከም ፐ መሳሊ፣ ኣብ ፊደል ከም ቨ መሳሊ ዘለዉ፣ ወይ ንሳቶም ነእትዎም ወይ ከዓ ነታ ኤ ናይ ኮንሶናንት ሓይሊ ሂብና ነታ ኤ ቫውል ትበሃል ዘላ ከዓ ሓደ ካብቶም ፊደላት ዝጠቐስኩዎም ወይ ፒ ድዩ ወይ ቪ ድዩ ካልእ ድዩ ክነእትወለን ኣገዳሲ ይኸውን። ሕዚ እንታይ የርእየና? መንነት ናይቲ ግእዝ ስርዓት ሲ ኮንሶናንት ጥራሕ ከም ምዃኑ ብምርዳእ እታ ኤ ንዓና ኮንሶናንት ብምዃና እዚኣ ብምምዳብ ሓንቲ ዓባይ ሓገዝ ኮይኑ ይረኣየኒ። ስለዚ እዚኣ ንምትእታው ከም ፊደል ኤ ዝመጽእ ዶ ይበዝሕ ወይስ እቲ ከም ናብ ግእዝ ጥራሕ ዝኸይድ ይመጽእ ንዝብሉ፣ እዚኣ እታ ሕቶ። ኣነ ብዝረኸብክዎ ግን ዝበዝሑ ኩሎም ፊደላት እታ ኤ ከይረገጹ ኣይኸዱን እዮም። እታ ኤ ግን ኣብ ዘዘለዋ እዋን እያ ትመጽእ ዘላ። ስለዚ ንሳ እንተገሽናያ ናብ ካልእ እንተሰደድናያ፣ እታ ኤ ግን ናይ ቫውል ስራሕ ጥራሕ ክትሰርሕ እንተንሒዛ ጽቡቕ ነይሩ ዝብል እዩ እቲ ናተይ ርእይቶ። ካልእ ኣብቲ ቅድም ዝነበረ፣ ሕጂ ግን ኣነ ቁሩብ እስኪ ይሓይሽ ኢለ ዝገመትክዎ ከዓ BSA ክበሃል ከሎ IE ክልተ ፊደላት ንጥቀም ጸኒሕና። ሓንቲ ቫውል እያ ተድልየና። ንምንታይ ክልተ ቫውል ንጥቀም? ስለዚ እዚ ሓደ መንገዲ ክርከበሉ ብዝብል ኣነ ኣብ ሓደ ሓሳብ ኣውዲቐ፣ ኣብ ሓንቲ ፊደል ኣውዲቐ ኣለኹ። ንሱ ከዓ ካብቶም ዘይንጥቀመሎም ፊደላት ኣብ ሃገርና ከም ቃል መጠን ወይ ከም ሱር ቃል ቋንቋ መጠን ዘየሎ፣ ንኣብነት ቪ ብዙሕ ኣይንጥቀመሉን ኢና። ንዓ ቢ እንተሃብናያ ሓንቲ ፊደል እያ ትኾን ዘላ፣ ነታ ሓንቲ ስርዓት ክትፈትሓልና ትኽእል ዝብል ግምት ስለ ዘለኒ፣ ነቲ ከም ቫውል ጌርና ንስዕዖ ዘለና ኣሃዛት ወይ ተርታ ናይ ፊደላት ክትፈትሕ ትኽእል ብዝብል ከም ዝመሰለ ለውጢ ገይረሉ ኣለኹ። ሳልሳይ ቁሩብ እታ ሓንቲ ናይ ኤ ከም ቫውል ጥራሕ ምውሳድ፣ እታ ካልኣይቲ ንቢ ሓንቲ ፊደል ጥራሕ ምውሳድ ክንዲ ክልተ፣ እታ ሳልሰይቲ ግን ኣብቲ ናይ ጽሕፈት ዘሎ ጻዕሪ ንዕኡ ንምጉዳል እዩ። ዝከረኒ ኣብቲ ናይ ታይፒንግ እኳ ጻዕሪ ሞት እዩ ነይሩ። ኣብዚ ሕጂ ከዓ ዳርጋ ከምኡ እዩ። ምኽንያቱ ሸ ክትገብር ኩሉ ሳዕ ሽፍት ጥራሕ ትከይድ። ካብቲ ደረት ናይቲ ፊደላት ዘሎ ካብኡ ወፂኻ ኩሉ ሳዕ ናብ ትከይድ፣ ዳሕራይ እታ ድሕሪኣ ዘላ ገና ሽፍት ዳ ኮይኑ ተኻስታይ ገና ክትከይድ ስለ ምምልላስ ናብ ሽፍት ስለ ዝነበረ፣ እዋ፣ እንታይ እቲ ሽፍት ዘብለና ዘሎ? ሽፍት ማለትን ኦፕሽን ማለትን ዝበሃል ኣዘራርባ ሲ መተካእታ ደኣ እምበሪ ስፔሻል ኢንጂነሪንግ ዘድልዮ ስራሕ ኣይኮነን ብዝብል፣ እንድሕሪ ብዙሕ ግዜ ንጥቀመሉ ኮይንና፣ ሓንቲ ኣብተን ውሽጢ ፊደላት ዘለዋ ወሲደ ከም ሽፍት ክንጥቀመላ፣ ሽፍት ኦፕሽን ማለት እዩ። ስለዚ ኣብ ሽፍት ጥራሕ ክትጓየ ካብ ትውዕል፣ ኣብቶም ፊደላት ዘለዉ 10 ጥራሕ ሒዝካ፣ ኣብኡ ኮንካ ከምዚ ናይ ፈረንጂ ናብ ሽፍት ብዙሕ ዘይክየደሉ ክትሰርሖ ትኽእለሉ መንገዲ ፈጢረ። ሕጂ እቲ ብሱ እዚ ከዓ እቲ ሳልሳይ ፍልልይ ማለት እዩ። ምስ እቲ ፍልልይ እንታይ እዩ? ሽፍት ጽሕፍ ኩሉ ሳዕ ንደገ ትኸይድ ኣለኻ። ካብቲ ደረት ፊደላት ሰለስተ ድየን ኣርባዕተ መስመር ዘለዋ፣ ካብኡ ትወጽእ ኣለኻ ኩሉ ሳዕ። ድሓር እዚኣ ሲ ኣብ ካልእ እያ፣ እታ ዝነኣሰት ክፍሊ ኣካል ናይ ኣጻብዕና እያ። ክሳዕ ክንዲ ዘሸግር ክንባሲ እቶም ዓበይቲ ዘይሰርሑ፣ እቶም ንኣሽቱ ክቐርቡ ዘይዕርፉ። እታ ኣብ ውሽጢ ንዘሎ ግን ብዙሕ ከነወዛውዞ ስለ ንኽእል፣ ብኦም ጌርና ነታ ሽፍት ምትካእ። ማለት ሰ ዝነበረ ሸ ክበጽሕ እንድሕር ኮይነ፣ ሽፍት ገይረ ሰ ክንዲ ዝወቅዕ፣ ሰ ገይረ እታ ሽፍት ዝብላ ዘለኹ፣ መብረ ፊደል ኢለያ ዘለኹ፣ JA መሪጸ ዘለኹ ኣነ፣ ሰ ኢለ ጀ እንድሕር ወቂጠ ሸ ክትመጽእ እያ። ናብ ሽፍት ዘኺድ ምኽንያት የብለይን። ስለዚ እዚ እታ ዝበለጸት ናይ ስርዓት ጽሕፈት ትግርኛ ብዝበለጸ ስሙዝ ገይራ፣ ማለት ብዘይ ዕግርግር ዘይብሉ፣ ላዕሊ ታሕትን የማን ጸጋም ዘይብሉ፣ ንኣሽቱ ብዙሕ ጭንቀት ዘይብሉ እተምጽእ ዳርጋ 90% ተኻኢለ ነይነ። ኣርባዕተ ደነ ጥራሕ እየን እተን ሽፍት ቁሩብ ግድነት ዘድልያ ኢልና ንዛረበሉ ኣብቲ ናይ ትግርኛ ቋንቋ ማለት እየ። ካልእ ኩሉ ብዘይካ ሽፍት ከም ዝስራሕ ኣብቲ ሰሌዳ ኣንቢርና ኣለና፣ ቀስ ኢልና ክንሪኦ ንኽእል ኢና ማለት እየ። ጽቡቕ። ምናልባት ከም ዝፍለጥ ኣብ ዝሓለፈ ነዊሕ ዓመታት ፍርቂ ዘመን ኣሕሊፉ ኣሎ ክንብሎ ንኽእል ኢና። ንመጀመርያ ግዜ ኣብ ኮምፒውተር እዚ ፊደላት ክኣትዉ ካብ ድጅምር፣ እቲ ኣገልግሎት እውን እናሰፍሐ ክመጽእ ጸኒሑ እዩ። ኣብ ኣጠቓቕማ ናህና ኸኣ ኣብ መብዛሕትኡ እዋን እዚ ግድፈተ ፊደል ዝበሃል ኣሸጋሪ ናይ ጽሑፍ እዩ ነይሩ። ከም ዝፍለጥ ፊደል ዝለቕሙ ጌርካ እውን ዳርጋ ዘይጸሪ ጻህያይ ወይ ድማ ተሓጺቡ ዘይጸሪ ሽንፍላ ናብ ምባል ገጾም እዮም ዝገልጹ። እቶም ብቐጻሊ ኣብ ጋዜጣ ኮነ ኣብ መጽሓፍቲ ኣብ መጽሔት ዝሳተፉ ኣካላት ከኣ ነዚ ከምዚ ዓይነት ብድሆታት ነይርዎም እዩ እሞ፣ እዛ ኣዳሊኹማ ዘለኹም ኣብ ምቕራም ናይዚ ከምዚ ዝኣመሰለ ሽግራት እንታይ ግደ ክህልዋ እዩ? ካብቲ ዝተረዳእክዎ መሰረት ክዛረብ እንተኾይነ፣ ኣነ እተን ሓሳባት ብቐጥታ ብዙሕ ናብ ርሑቕ ካብተን ሰለስተ መስመር ዘለዎ ናይ ፊደላት ተራ ከይርሓቅካ ምኻድ ሓደ ካብቲ ናይ ዓቕሊ ጽበት ዘጉድል ኮይኑ ይመስለኒ። ኣብቲ ናይ ሽፍት ዘሎ ካልእ ዓቕሊ ጽበት ከዓ ጸቒጥካ ትሕዛ ኣለካ። ጸቒጥካ ሱቕ ኣይትብልን ኢኻ። ስለዚ ክሳዕ እቲኣ እታ ካልኣይታ ክሳዕ ትውድእ ጸቒጥካ ጽንሕ። ኣብ ናይ ጽሕፈት ክኸውን ከሎ እቲ ቅልጣፈ እቲ የድልየካ እዩ፣ ዋላ እቲ ትርጉሙ ሓደ እንተኾነ። ስለዚ እቲ ዓቕሊ ጽበት ዝፈጥር ዝነበረ ፊደላትና ብዙሕ እዩ ይበሃል ስለ ዝነበረ እዩ። ፈረንጂ 27 ኣለዎ፣ 26 ኣለዎ ንብል፣ ንሕና ከዓ 300 ገለን ዝኸውን ኣለና ንብል። ንሕና ግን ስሩዕ ስለ ዝኾነ በቶም ሸውዓተ ወይ ከዓ ሽዱሽተ ንበሎም፣ ተኣምንነት ትኸውን ኣላ ማለት እዩ። ነቶም ሽዱሽተ እንድሕር ረኺብና፣ ነቶም ቫወል ተጠቒምና፣ ሙሉእ ብሙሉእ ናብ ካልእ ዋላ ናብ ሽቱ ምኻድ ዘይብሉ ክንሰርሓሉ እንኽእል ሓደ ንሳ እያ። እተን ሓሊፈን ቅድሚ ሕጂ ዘለዋ ዝረኣኽወን ጽሑፋት ከዓ ብዘይካ ሽፍት ዳርጋ ክትሰርሕ ኣይትኽእልን ኢኻ። እዚኣ ኩላ ናይ ሽፍት ስራሕ እንድሕር ኣልየልካሲ ብዙሕ ጎልጓል እንደይኮነን ማለት ምቕያር እወ። እወ። ምቕያር። ሓደ እዚኣ እታ ዝዓበየት ነይራ። ሓንቲ ንሳ እያ። ካልኣይቲ እታ ናይ ፊደላት፣ እታ ናይ ፊደል ኤ፣ ከምኡውን ኣብ IE፣ የ። የ። እታ ኤ ደድሕሪኣ ዘላ ፊደል እንድሕሪ ብሳድስ ጸኒሓ እሞ ኤ ክትኣቱ ትግደድ ኮይና፣ ንኣብነት ዳንኤል ንበል፣ እታ ኣይ እንድሕሪ እቲኻያ፣ እታ እዚኣ ናይ ኤ እያ ክትኾን። ዳንኤል ትኾን ኣላ። ዳንኤል ክንዲ ትኸውን ብምንም ዓይነት ኣይትልውጣን ኢኻ። ሕጂ ነዚ እንታይ ገርም ኣብ መንጎ እቲ ፊደል እዛ ጭሕረት ትበሃል ክተእቱ እሞ፣ ሕጂ ዝነበረኪ ወዲእኪ ጽንሒ ኢሎም ከም ትዝክር ገይሮም ብናይ ኮምፒውተር ነገር ዘይረአ ነገራት ኣለዎ ዘጻውፎ። ሕጂ ንሱ እውን የለን። ሕጂ ሓንሳብ ገሊሳዕ እታ ፊደል ናይ ኤ ወይ ከዓ IE ዘለዎ ዝወራረሶ ትበጽሕ ከለኻ፣ እግሪ ኢኻ ዝኾነ ይኹን ስራሕ ገዲፍካ፣ እስኪ ነቲ ጠዊኻ፣ ነቲ ኣርሒቕካ፣ ሓራይ እምበኣር ሕጂ ተዋስቡ ኢልካ ዝቀራረብ እዚ ማለት ሚዛን ዘይብሉ ጸገም እዩ ነይሩ። ሕጂ እዚ ብምሉኡ ኣሊና ኢና ከመይ ቫወል ጥራሕ እዩ ዝሰርሕ። ንኣብነት እዚ ፊደል ከይጸሓፍካ ቫወል እንድሕሪ ኣመልኪትካላ፣ እወ። እንታይ ኢኻ እሞ ዝበልካ ክትብለካ እያ፣ ቢብ ትብል። እወ። ነየናይ ፊደል ከዕርየልካ ትደሊ፣ ነየናይ ከም ኣብዚ ኣሃዝ ክብጽሓልካ ዝደሊ ኢላ ሱቕ ትብል። ስለዚ እንድሕር ጽሒፋ ገና ክትምለስ እንዲኻ፣ ከምኡ ዝብል ኣረምቲ ነገራትን ኣብ ኣገባባት ኣትየሉ ስለ ዘለዉ፣ እወ። ናይ ሓቂ ጭንቀት ኣልቦ፣ ብዘይካ እተን ኣርባዕተ ፊደላት ዝበልኩ ሽፍት ዘድልየን እወ። እየን ዝኸዳ ዘለዋ። ካብኡ ንላዕሊ እውን እቲ ዘረባ ክነውሓና ኣይንደልን። እወ። ኩሎም እቶም ኣብ ኤርትራን ኣብ ኢትዮጵያን ዘለዉ ፊደላት ዝመሃዝዎም ድዮም ይሕሸና ኢሎም ዘእትውዎም ድዮም? ዘእትውዎም ቅድሚ ኣቢለን ሕጂ ሰለስተ ኣለዉ፣ ኣትዮም ኣለዉ። ኣብ ኩናማ ከምኡ ኣሎ፣ ኣብ ካልእ ቦታ እውን ኣሎ። እቲ ብገጅፉ ኣብዚ ኣለና ኢሎም ጽሒፎሞ ዘለዉ ኣብ መዝገብ እንረኽቦ ብምልኦም ኣብኡ ኣትዮም ኣለዉ። ብኩሎም ኣብኡ ተሰቲሮም ኣለዉ። ስለዚ እቲ ሽፍት እውን ንዓቶም ንኽገጥም ኢሉ እዩ ኣትዩ እምበር እወ። ኣይመድለየን ዳርጋ ክብል ይኽእል እየ። ብናተይ ኣዘራርባ ቲዮሪ ደኣ ኮይኑ እወ። ከምኡ ስለ ዘይሰራሕኩዋ እምበሪ እወ። ንሕና በታ ኖርማል ዘላ ኩሉ ፊደላት ክንጽሕፍ ንኽእል ኢና። በታ ሽፍት ከዓ ኩሉ ሓድሽ ዓይነት ፊደል እናሃንጸሉ እውን ክንረክብ ኢና። ዓቕሊ ጽበት ዝነበረ ሕጂ ጎልጎል ሰፊሑ ክበሃል ይከኣል። ድርብ ስራሕ ክንሰርሓሉ ንኽእል ናይ ኮምፒውተር ዓቕሚ ዝህበና ዕድል ክንጥቀመሉ ንኽእል። እዚ እቲ ፊደል ምስ ሃናጺ መምረ ፊደል ኢልኩም ደቕረብኩሞ ኣሎ። ንኣብነት ገርሂ ተራ ፊደል ዝብል እውን ኣለኩም። ሕጂ ኣባ ብርሃነ፣ ብዙሕ እዋን ኣብ ቋንቋታትኩም እተን ቋንቋ ትጥቀሙለን ኣብ መጽሓፍትኩም ይኹን ኣብ እቲ ትኽክለኛ ኢልኩም ኢኹም ትመርጹ። ኣብዚ ንኣብነት ሕጂ ኣብቲ ኣጠቓቕምኡ እቲ ንቡር ኣጠቓቕማ ናይቲ ሰደቓ ክኾኖ ዝግባኣን እናበልኩም ዝገበርኩመን ኣለዋ። ኣብዚ እውን ገለገለ ከነርእዮ ንኽእል ኢና። ንኣብነት ከደነ ትብል ዝነበረት፣ ገዳም ትብል ነበረት፣ ገብርኤል ዝብል ነበረ፣ ክቡር ሰላም ኢልኩም ከም ኣብነት ኣቕሪብኩሞ ኣለኹም። ምናልባት ኣብ ሳልሳይ ገጽ ናይታ ጽሑፍትኹም ኣላ። እዚ ሕጂ ከመይ ገይሩ እዩ ዝወሃሃድ? እቲ ተጠቃማይ ከ ከመይ ገይሩ እዩ ክርድኦ? እወ፣ ኣብቲ ዝርዝር እንድሕሪ በጺሕና፣ ሓንቲ ሕጊ ወዲእና ኣለና። ቀዳማይ መሰረት ምስ ዝኾነ ይኹን ሱር ፊደል ካብ ክልተ ንላዕሊ እተን ተራ ፊደል ዝበሃላ ምጽቃጥ ከም ዘየድሊ ገይረ እየ ሰሪሐን ዘለኹ፣ እተን ኣውራ ኣውራ ዘድልያና ማለት እየ። ሕጂ ካልኣይ ጽቡቕ መረዳእታ እንታይ እዩ? ቫውል እንተኾይና ንሳ ጥራሕ እያ ስራሓ፣ ካልእ ኣይትዛረብን ክትብል ትርከብ ስለ ዘላ ነቲ ሰራሒ ኣብዚኣ ተሰማሚዕና ኣለና። ናይ ኮምፒውተር ስራሕ ከዓ ጽቡቕ እዩ ኣብ ከምኡ ምኽታር። ስለዚ ፊደልን ማለት ቫውል መድመጽን እቲ ፊደልን በበይኖም ስርዓት ሒዞም ስለ ዘለዉ፣ እዚ ሓደ ዓብዪ መፍትሒ እዩ። ስለዚ ነዘን ኣብዚ ከም ኣብነት ኣመልኪተየን ዘለኹ፣ ንኣብነት ኣብታ ቀዳመይቲ ከም ዝጠቐስካያ ከደነ፣ ዝኾነ ይኹን ግእዝ ተራ ዘሎ ብኤ ጥራሕ ክሽፈን ከም ዘለዎ ማለት እዩ። ክቡር እናበለ እዘን ቀዳመይቲ ከም ዝጠቐስካየን ጸገም የብለንን። ሕጂ ኣብታ ገብርኤል ትብል ዘላ ኣብቲ ናይ ቅድም ሓደ ሓደ ጸገም ከም ዝነበራ እዩ። ሕጂ ግን እታ ኤ፣ ንሳ እታ ጸገም ትኾን ዘላ፣ እታ ኤ ወይ ኤ ትብል ዘላ ክንወስድ ኣለና ከም ኤ ኮንሶናንት ወይ ከዓ እታ ኤ ከም ቫውል እንድሕር ጌርናያ ከዓ እታ ፒ እንተወሰድና ሓይሽ ኢለ ሓደ ምርጫ ገይረ ኣለኹ። ስለዚ እታ ኤ ክጽሕፍ ከለኹ ፒ ማለት እያ፣ ወይ ከዓ ብሳድስ ትውድእ ስለ ዘለኻ እታ እ ትብል ዘላ ፒ ትኾን ኣላ። ስለዚ ኤርትራ እንተኾይና ፕ ጽሒፈ፣ ኤ ስለ ዝኾነት ቪ ይጽሕፍ ኣለኹ። ስለዚ ኤ ብክልተ ፊደል ኤ ትኣትላ። ብዝኾነ ይኹን ምኽንያት ከዓ ናብ ካልእ ምርጫ ከም ዘይብላ ስለ ዝኾነት ግልጽቲ እያ በሃላ እያ። እዚአን እተን ኣብ ቀዳመይቲ መስርዕ ዝጠቐስካየን እየን። እታ ካልኣይቲ ከዓ ከምዚ ሸ ክኸውን ከሎ ከም ሓደ ሓደ ብበ ጀሚሩ፣ ብሰ ጀሚሩ ናብ ሸ ዘይከይድ ፊደላት ኣለና። ንኣብነት ቨ፣ በ ንኣብነት፣ ሕጂ ቨ እኳ ሓድሽ ነገር እዩ፣ ወይ ከዓ ፈ፣ ካልእ ተደራቢ ክስታይ የብሉን። ሕጂ ንዓቶም ክኾኑ ከለዉ ብዝሒ ስለ ዘሎ ኣብ ገለ ኣብቲ ጀይ ከም ዝኣቱ ወይ ከዓ ኣብቲ መብረ ፊደል ኢለ ተፃሒፉ ኣብኡ ከም ዝኣቱ ገይረ ኣለኹ። ሕጂ ሸክላ ወይ መፅሓፍ እንድሕሪ ኮይኑ እታ ሓ ካብ ሄ ጀሚራ ጀይ ወሲኻ ሓ ትኾን ኣላ። ስለዚ ኣብ ግእዝ ስለ ዝኾነት ከዓ ኤ ክትውስኽ ኣለዋ። ስለዚ MEX፣ እታ ፀ X ገይረ ኣለኹ። ሓ ከዓ HJ ኮይና ኣላ። ብክልተ ፊደል ትሕፆ ኣላ። እታ ቫውል ከዓ ኩሉ ሳዕ እታ መጀመርያ A ስለ ዝኾነት ብኡ ትኸይድ ኣላ። ሓደ ሓደ ኤክሰፕሽን ወይ ማለት ብቐሊል ኣብ ዝኾነ ከዓ ክገጥም ዘይኽእል፣ ንኣብነት ፀሓይ ንብል። እታ ፀ ካበይ ከነምፅኣ ጠፍኣና። ስለዚ ብፀ ጀሚራ ካልእ ዝኾነ ይኹን ፀጉሪ ወሲኻ ወይ እግሪ ወሲኻ ወይ ዓንኬል ወሲኻ ስለ ዘይብላ ምስ ካልኦት ኣጎርቢተያ ኣለኹ። ምስ ወ ሕጂ ኣጎርቢተያ ኣለኹ። እቲ ወ ሽፍት ክኸውን ከሎ ፀ ከም ትስርሓለይ ገይረ ኣለኹ። ስለዚ ነታ ፀ ትብል ክልተ ፊደል ነታ ግእዝ ብምዃና ኤ ሒዛ ትቕፅል ከም ዘላ ይነግር ኣሎ። ካልእ ምስኡ ዝኸይድ ከዓ እቲ ኣደማምፃ፣ ሕጂ ኣድማፅን ተደማፅን ኢልና እንዲና ንገልፆም ዘለና። ምናልባት ኣብቶም ቀንዲ እቶም ፊደላት ኣሰራርዕኦም እውን ንባዕሉ ከመይ ኣሎ ብዛ ናትኩም ኣቃውማ? ሕጂ በታ ብምልእቱ ኣነ ሰሪሐዮ ዘለኹ ቅድም ቅድም እቶም ሓሙሽተ ዝነበሩ እዮም። እቲ ሻድሻይ V ኢለ ዘእተኽዎ ክልተ ግዜ ካብ ምፅሓፍ እዩ። ካልእ ኣብቲ ካልእ ቋንቋታት ከም ናብ ቦ መሳሊ፣ ናብ ቧ መሳሊ፣ ኤረ መሳሊ፣ ናብ ኣዝ መሳሊ ዘእተውዎ ኣለዉ። ኣብ ነፍሲ ወከፍ ፊደል ከምኡታት ዘእተዎ ብዙሕ ኣለዉ። ሕጂ እዚኣቶም ካልእ ቫውል ይደልዩ ኣለዉ። ካልእ ቫውል ካብ ምእታው ነዚኣቶም ብምንታይ ፈቲሐዮም ኣለኹ? ነቲ ቫውል ዝወሰድክዎ ንኣብነት ብኦ ዝውድእ እንድሕር ኮይኑ ነቲ ኦ ብሽፍት እንድሕሪ ፀቂጠዮ ልክዕ ንሱ ይመፅእ። ንኣብነት ኣብታ ቀዳመይቲ ፊደል እንድሕር ርኢና ኣብ ሄ ሕጂ ገለ እትዮም ኣለዉ። ከም ህ መሳሊ ብፀጋም ኣትዮም ኣብ ላዕሊ ከዓ ክቢ ገይሮምላ ኣለዉ። ሕጂ እዚኣ ሽፍት ኦ ይሃርም ኣለኹ። እታ ሄ ምስ ወቃዕኹ ነታ ኦ ሽፍት ይገብራ ኣለኹ። ብኡ ምክንያት ብክልተ ተራ ፊደል ከም ትኣቱ ገይረ ኣለኹ። ሕጂ እዛ ዋ ገይረ ማለት ዘለኹ ቅድም ሐ ፅሕፍ፣ ድሓር ነታ ኣ ትብል ዘላ ብኣ ብኤይ ሽፍት ምስ ኣእተኽዋ ብሓንሳብ ብቐሊል ክትመፅእ ትኽእል ኣላ። ሕጂ ንሕና እዚኣቶም ብዙሕ ስለ ዘይንጥቀመሎም ምናልባት ኣየዘውትሮምን ኢልና ሻላ ክንብሎም ንኽእል ኢና። ኣብ ካልኦት ግን ይጥቀምሉ ስለ ዘለዉ ናይ ኮምፒውተር ዓቕሚ ከዓ ሰፊሕ ብምዃን ንኩሉ ከም ዘጠቓልል ኣብ ሓደ እዋን ከዓ ምእንቲ ክፍታሕ ኢልና ዝሰራሕክዎ ሓደ ሓደ ሓሳብ እዩ። ስለዚ ንምሉእ ኣብ ግእዝ ፊደላት ተመርኲሱ ከድምፅ ዝተረኽበ ዝኾነ ይኹን ድምፂ ወይ ፊደል ከም ዝኣቱ ኣብቲ ግእዝ ፓወር ገለ ዝበሃል ኣእትዮሞ ዘለዉ ኣብ ኢንተርነት ከም ዝረኸብናዮ ብምሉኡ እቲ ኣሰር ዘሎ ምልክታት ብምሉኡ ከም ዝኣቱ ተሰሪዑ ኣሎ። ጽቡቕ። ምስኡ ተኣሳሲሩ ዝቐርብ ዓቢ ሕቶ ኣሎ ኣባ ብርሃነ። ሕጂ ኣቐድም ኣቢለ እኳ ጠቒሰዮ ነይረ፣ እቲ ዝዓበየ ብድሆታት ዝነበረ ናይ ግድፈተ ፊደል ነይሩ። ንስኹም እውን ነዚኣ ክትምህዙ ከለኹም እቲ ሕጽረታት፣ ብድሆታት፣ ከምቲ ዝበልኩሞ ብግዜ፣ ብጉልበት፣ ብጽሬት፣ ብብቕዓት ናይቲ ዝቐርብ ጽሑፋት፣ ብዓብዩ ድማ ቅልጣፈን ንምፍታሕ ኢልኩም ነይርኩም። ካልኦት ቅድሚ ሕጂ እውን ዘተኣታተውዎ ነይሮም እሞ፣ ኣብኡ ዝረኸብኩሞ ጸገማት ከ እንታይ እዩ? ኣብ ምስራሕ ናይዚ ሰደቓ እዚ ኸ ዝወሰደልኩም ግዜ መስርሑ እንታይ ይመስል ነይሩ? እወ፣ እቲ ካልኦት ዘፍረይዎ፣ እቲ ናተይ ከኣ እንታይ ፍልልይ ከም ዘለዎ ሓደ ሓደ ሓሳብ ጠቒስና እንዲና። እቲ ንሳቶም ዝገብሮ ሓደ ሓደ ጌጋታት ምጥቃስ ከኣ ብዙሕ ግዜ ኣይሕግዝን እዩ። እቲ ዓቕሙሲ ከመይ ኢሉ ከም ዘበላሕት ደኣ ትሕግዞ እምበር፣ እንድሕሪ ክጠቕሶ ኮይነስ ኣሸጋሪ እዩ። ሕጂ ናብኡ እንድሕሪ ርኢና፣ ሓደ ሓደ ፊደላት ብኣርባዕተ፣ ነታ ሱር ፊደል ብኣርባዕተ ተራ ፊደል ወቂዕካ ዝወፅእ ነይሩ። ምጥቃሱ ኣየድልን እዩ። ከምዚ ዓንተ እውን ናይ A ጉዳይ ሓንሳብ ቫውል ክኸውን ከሎ፣ ሓንሳብ ኮንሶናንት ክኸውን ከሎ፣ ኣብ መንጎ መተዓረቂ ኢሎም እታ ሃይፈን፣ እታ ጭሕረት መሳሊት ኣእትዮም፣ ብዛዕባ ኣድማፂ ወዲእና ኣለና ዝብል ሓበሬታ ሃቡ። ሕጂ ነዚ ኣለዉ ሓደ ሓደ ሓሳባት ክግለፁ ዝከኣሉ፣ ኣነ ግን ኣብ ክርክር ኣትየ ዋላ ሓንቲ ክሃንፅ እዩ ዘለኒ እምበሪ፣ ክንዳይ በፂሕካ ዘይኮነስ፣ ኣነስ እዚኣ የፍሪ ኣለኹ፣ እታ ዝበልካያሲ ናተይ ዶ ትሓይሽ ወይስ ናትካ? ተሰማሚዕና ካብ ኣብ ማእኸል ክንኣቱ ንኽእል ኢና ዝብል እዩ ናተይ ርእይቶ። እወ፣ ጎኑ ጎኑ ግን ንኣብነት፣ ኩሉ ግዜ ወዲ ሰብሲ ኣብ ስካላ ናይ ካልእ ሰብ እንዳሓኾረ እንዲ ዝነብር። ኣነ ኣብቶም ቅድሜኻ ዝጸንሑ ዝሓለፍዎ ኣብ ልዕሊኦም ንስኻ እንዳመሓየሽካ ትኸይድ፣ ካልኦት ከኣ እንዳወሰኹሉ ከዱ፣ እንዳጸፈፈ እንዳወርጸጸ ንመጽእ ዝብል ምጉት ዳርጋ ቅቡል ይመስለኒ። ኣብ ከምዚ ዝኣመሰለ ኩነታት ነቲ ናቶም ዝነበረ ካበይ በጺሑ ናበይ ስለ ዝኾነ ብኸምኡ ክንርእዮ ዝግባእ ኣይመስለንን። ግን እንታይ እዩ እቲ ኣብዚ ዘሎ ኣብቲ ካልእ ንእግረ መገድኹም እናሰራሕኩም እዚስ ከምዚ ክኸውን ኣለዎ፣ እዚ ከምዚ ክኸውን ኣለዎ እናበልኩም ጻዕሪ ከም ዘካየድኩም ዝተፈልጠ እዩ። እቲ ዘካየድኩሞ ጻዕሪ ከ እንታይ ይመስል ነይሩ? እቲ ጻዕሪ ዳርጋ፣ ሓቂ ምዝራብ እንተኾይኑ ካብ 69 ጀሚረ ናይ ታይፒን ነገራት ዝተኸታተልኩ እየ። ስለዚ ኣብቲ ናይ ታይፒን ዝነበረ እተን ደረቕ ሓፂን ኳሕኳሕ ዘብላ ዝነበራ ኣብዚ ፀኒሑ ካብ ዝመፀ ተመክሮ ሓያል ኣለኒ። እቶም ቅድሚ ሕጂ ዝሰርሑ፣ ቅድሚ ሕጂ ንሳቶም ዝሰርሕዎ ግን ኣንተ እውን ገሊፀ ነይረ እየ። ኣብ ርእሶም እየ ኣነ ዝሰርሕ ዘለኹ። ብዙሕ እውን ቀሪቦምለይ ፀኒሖም። ግን ኣብታ ዝነበርኳ ፀገም እንድሕሪ ዝቕፅል ኮይነሲ ከመይ ኢሉ እዩ ንዝብል ሕቶ ክምልሽ እየ ፈቲነ። ኣብቲ ክርክር ተኣቲኻ ግን ኣነ ይበልፅ፣ ኣነ ይበልፅ ክብል ኣይክእል። ኣነ PhD በፃሕኩ፣ ንሳቶም PhD ዝበፅሑ ስለ ዝኾኑ ምስ ዓበይቲ እዚኣ ቁሩብ ዶ ክትመዓራረ ክትብል ከለኻሲ፣ ማለት እቲ ዘረባስ ኣይምጥንን እዩ ሓደ። ካልኣይ ነገር ኣየናይ መድረኽ እሞ ኣለና፣ ክሳዕ እዚኣ በፂሕካ ኣለኻ፣ እዚኣ እንዶ ረኣያ፣ ኣብዚኣ ቁሩብ ሓንኪሳ ትመስል ኢልካ ትዛረበሉ ከዓ ዓውዲ የለን። ዝበዝሕ ግዜ ሓንቲ መልእኽቲ እያ፣ ንሳ መልእኽትኻ ከም ዝተርጎማ እዩ ዝኸይድ። ሕጂ ኣነ ኣብቲ ክርክር ናይ ሓበሻ ኣሎ እንድዩ፣ ዋ፣ እዚኣ ኣባ፣ እቲኣ ኣባ፣ ኣነ መልእኽቲ ዝበሃል ኣዘራርባ ንሱ ገዲፈ ኣብ ምህናፅ እንታይ ክንገብር ንኽእል? ሓደ እንታይ ንሱ ሃነፅኩም? እወ፣ እንታይ ሃኒፅካ፣ እንታይ ሃነፅኩም እያ እታ ሕቶኻ። ሕጂ እታ ዓንተ ወሳ ቢልካያ ዝነበርካ ክንደይ ወዲእልኩም እውን ዝብል ኣረኣእያ ነይሩ። ሕጂ እታ ክንደይ ከም ዝወድኣለይ ዳርጋ እታ ስርሐይ ናይ ዜማ ግእዝ ጀሚረያ ዝነበርኩ ኣብ መንጎ ሓደ ሓደ ሃጓፍ ነገራት ስለ ዝነበረ እምበኣር ነዚኣ እምበኣር ክሳለጥ ሓደ። ካልኣይ እታ ኣነ ስርሓ ዝነበርኩ ከዓ ኣብቲ ናተይ ሶፍትዌር ትግርኛ ምፅሓፍ ኣብዩኒ። ግእዝ ሚድዩ ግእዝ ታሽሙ ኣትየ ወስ ተበልኩ ተንከስ እውን ኣይትብልን፣ ወላ ስፔስ እውን ኣይትፅሕፍን። ከመይ እዩ ኢለ ኣብ መጎተ ኣትየ። ሕጂ ነቶም ካምፓኒ ነዛ ሳይክሊን 74 ዝበሃል ማክስ 8 ዝበሃሉ ሓቲተዮም። ቅድም ቅድም ዝመለሱለይ ሕቶ እዚ ዩኒኮድ ስለ ዝኾነ ኣብ ንሕና ኣይኣቱን ኢሎምኒ። ሓበሻ ኮይንና ዲና ዘይእትውና ዘለዉ ንምንታይ ዝብል ሓሳብ ነይሩኒ። ድሕሪኡ ግን ከም ዝመሰለ ካምፓኒ እስከ ሕተት፣ ኣቢሲኒያ SIL ትበሃል ካምፓኒ ኣላ፣ ሕተቶም ኢሎምኒ። ኣብኡ ሓቲተ ትኸውን እያ ኢሎምኒ። ኣነ ከዓ ፈቲነ ኣብያትኒ እያ ኢለዮም። ተኸራኺርና፣ ሓደ ቴክኒሻን ሰዲዶም ብኢንተርነት ተዘራሪብና። ሽዑ ሓደ ሓደ ኢንስቶል ዘይገበርክዎን ጌጋታት ነይረን። ተጋግየ ኢለ ንርእሰይ ከም ትፅሕፍ ከዓ ኣረጋጊፀ። ካብኡ ዝመፀ እቲ ንዜማ ግእዝ ሲ ፅሕፈቱን እቲ ናቱ ምልክትን ንምእታው ሲ ገለ መልሲ ዘሎ ኢለ ንዓ ሃሰስ ክብል ስለ ዝተረኸብኩ እዩ። ስለዚ ናይ ወርሒ ፅሙድ ስራሕ ናይ ሓደ ወርሒ ኣሕሊፈ እየ። ካብ ዝስርሓ ግን እቲ ናይ መካኒዝም ካብዚ ናብቲ ኢንተርኔት ክሰደሎም ድሓር ክሰቕልዎ ዝበሃል እሱ ዳርጋ ክልተ ወርሒ ኮይኑ ውዳእ ኣብ ዝበሃል። ሕጂ እውን ገና ኣይተሰቕለትን እያ ዘላ። ድሕሪ ክልተ ሰሙን ግን ከም ትውዳእ ኣረጋጊፀ ኣለኹ። ንሱ ከዓ እንታይ እዩ፣ ኣብ ናይ ገንዘብ እንተንኣቱ ምናልባት ቀልጢፎም ገበሩልና ነይሮም። ኣብ ናይ ነፃ ንኣቱ ስለ ዘለና ግን ከም ዓቕሞም ከምቲ ዘሎ ሰራሕተኛ ክኸዱ ተስፋ ንገብር። ኣብዛ መወዳእታ ናይዛ ወርሕስ ብርግፅ ክትስቀል ምዃና እዮም ነጊሮምኒ ዘለዉ። ስለዚ ዝኾነ ይኹን ሰብ ክረኽባ ከም ዝኽእል፣ ንሕና ከዓ እዚኣ ንዘርግሓ ዘለና ከዓ ብሓደ ሓደ ምኽንያት ናይቲ ናይ ዜማ ግእዝ እዩ ናብዚ ከብፅሓኒ ዝኸኣለ። ንሕና ግን ንእሽተይ ኮንትሪቢሽን ነቲ ዝስራሕ ዘሎ መሳርሒ ድዩ፣ ንግዜ ድዩ፣ ንሰራሕተኛ ድዩ፣ ንኤሌክትሪክ ድዩ፣ ንኢንተርኔት ዝበሃል ኣዘራርባ ሲ ፍሉጥ ነገራት እንድዩ። ፈትዩ ሰብ እንድሕር ሓጊዙካ እቲ ነገራት ብልግሲ ዝገደፍካሎም ብልግሲ እንድሕር መሊሾምልካ፣ ንሳ እታ ንዜማ ግእዝ ሓደ መንገዲ ንምፍታሕ እየ ዝኣተኽዎ እዩ እምበሪ ንግእዝ ፊደል ኣይኮንኩን። ናይ ብሓቂ እታ መወዳእታ ምኽንያት ዝደረኸትኒ ንሳ እያ። ጽቡቕ። ምናልባት ሕጂ ኣብቲ ፊደላት ኣብዚኣ ኣቕሚጥኩመን ዘለኹም፣ እተን ፊደላት ኣለዋ፣ እቲ ቁጽሪ ኣሎ፣ እቲ ናይ ዜማ ምልክት። ዜማ ምልክት ኣሎ፣ ዳርጋ ብዙሕ ጠባያት ኣለዋ። እስከ ብልሳንኩም ክንሰምዖ። ቅድሚ ሕጂ ዳርጋ ከምዚ ኣይነበረን። ብዙሕ ሽግራት ነይሩ እዩ እሞ፣ እቲ ቁጽሪ ኣብ ቦትኡ ኮይኑ፣ እቲ ምርባሕ ምድማር ኣብ ቦትኡ፣ እቲ ደሃያት ኩሉ ግዜ ትግደስሉ ስለ ዝኾንኩም ከኣ ኣብዚ ኣትዩ ኣሎ። እዚአን ሕጂ እተን ቅርጽን ፊደላትን ንኽተዳልዉ እንታይ ጻዕርታት ኣካይድኩም? ብርግጽ ኣብዚኣ ኣትየን ዘለዋኸ እንታይ እንታይ እየን? ከምዛ ዓንተቦ ዝጠቐስካዮ፣ እቶም ፊደላት ኣነ ኣይመሃዝኮምን፣ ኩሉ ኣብ ዝጸንሐ እዩ። እቲ ቅድመይ ዝነበሩ ከኣ ብዙሕ ባይታ ጠጢሖም እዮም። ንዕኡ ብምርዳኣይ ከኣ ሓደ ሓደ ክውስኽ ክኢለ ኣለኹ። ስለዚ ፊደላት ትግርኛ ጥራሕ ዘይኮነ፣ ግእዝ ዘይኮነ፣ ትግርኛ ጥራሕ ዘይኮነስ፣ ናይ ቢለን ዘሎ ኩናማ ጥራሕ ዘይኮነስ፣ ኣብ ዝኾነ ይኹን ክፍሊ ኤርትራን ኢትዮጵያን ፊደላት ዝጥቀሙ፣ እዚ ድምፂ እዚ ካብኡ ዝተፈልየ ዝበሎ ዝመፀ ዝኾነ ይኹን ንክኣቱ ተሰሪዑ ኣሎ። እቲ ዘሎ ብምሉእ ኣትዩ ኣሎ። እቲ ዝኾነ ይኹን ዝተረፈ እንተልዩ ከዓ መስመር ክፉት ኣሎ። ዘይተጠቕመናሉ ቦታስ ኣሎ እዩ ሓደ። ሕጂ እታ ካልኣይቲ፣ እቲ ፊደል፣ እቲ ቁፅሪ ናይ ትግርኛ ይኣቱ ኣይኣቱን ነይሩ። ኣተኣታትዋ ግን ቁሩብ ፅግም ዝበለ እዩ ነይሩ። እቲ ናብ እዚኣ ክጠቕሳ ክእል እየ። ፊደላት ንፅሕፍ ከለና እቲ መናበቢ ቅድሚኡ እቲ ተራ ፊደል ዝኣትዎ ወይስ ድሕሩ እዩ ዝኣቱ ዘሎ? ኣብቲ ቁፅሪ ምስ ኮነ ግን ቅድሚኡ ከም ዝኸውን ሰሪዖሞ። ማለት ወይ ንቅድሚት በል ኩሉ ወይ ከዓ ከም ድሕሪት በል ክኸውን ዝብል እቲ ናተይ ርእይቶ። ስለዚ ንሳ ብኡ ኣርየ ኣለኹ። ናብቲ መሊሰ ኣለኹ። ኩሉ ንየማን ጥራሕ እቲ መናበቢ ዝቕይርሲ ኩሉ መናበቢስ ብየማን ከም ዝኸውን ቀይረ ኣለኹ። ካልኣይቲ እታ ናይ ምልክት ዜማ ትብል ከዓ ልክዕ ከምኣ እታ ናምበር ሲምቦል ገይሮም ቅድም ዳሕራይ እታ ቁፅሪ ይሃርሙ ነይሮም። እተን ዜማ ምልክት ዝበሃላ ከዓ ይወፃ ነይረን። ካልእ እውን ጥቕምታት ዝገበርዎ ኣነ ሻላ ዝበልክዎ ኣሎ። ናተይ ግን ቁፅሪ ፅሒፍካ ድሕሪ ናምበር ቁፅሪ ፈረንጅን ቁፅሪ ሓበሻ እንድሕር ኮይኑ በታ ናምበር ምልክት ጌርካ እታ U ትወስድ። ቁፅሪ ፅሒፈ U እንድሕሪ ሃሪመ ልክዕ እታ ቁፅሪ ሓደ ትመፅእ። ኣብ ኖት እንድሕር ኮይኑ ከዓ፣ ኣብ ምልክት እንተኮይኑ ከዓ ኖት ስለ ዝኾነ O ይወስድ። One ሓደ ፀቒጠ O እንድሕሪ ኣኸቲለ ከዓ ይ Z፣ እዛ ምልክት ናይ ዜማ ግእዝ። ንኣብነት ባዶ ፀቒጠ እንድሕሪ O ኣመልኪተላ ሩ ትመፅእ፣ ኣንብር ትብል። ጭሕረት ድሕሪኣ ስለ ዘላ ማለት እዩ። ጭሕረት ፀቒጠ፣ ጭሕረት ዳ ትበሃል። O እንድሕሪ ወሲኸላ ድርስ፣ ብዙሕ ግዜ ስለ ዝደጋገማ ማለት እዩ። ትሽዓተ ፀቒጠ እንድሕሪ O ፀቒጠ ከዓ ቁርጢ ዝበሃል ከዓ ናታ ሲምቦል ኣለዋ፣ ናታ ሓበሬታ ኣለዋ። ከምኡታት ከምቲ ሕጂ እቲ ናተይ ዝብል ዘለኹ ኣብዘን ክልተ ሓሳብ ዝሃብክወን ቸንጅ ኦፍ ሲስተም እየ ገይረየን ዘለኹ። ብፀጋም ዝኸይድ ዝነበረ ንየማን ከም ዝኸይድ። ብየማን ፀኒሑ ሲ ብኡ ይቐፅል እየ ዝብል ዘለኹ እምበር ሓድሽ ነገር ዝመሃዝኩ ነገር የብለይን። ኣብ ፊደላት ግን ኩሉ ዝጠቓልል ገይረ ኣለኹ። እታ ሓንቲ ጠቒሳ ዝነበርኩ ከዓ ሰለስተ ወይ ኣርባዕተ ፊደላት ንተራ ድምፂ ጥራሕ ምህናፅ ዝውድእ ዝነበረ ኣብ ክልተ ጥራሕ ከም ዝሕፀር፣ እቶም ሓደስቲ ዝበሃሉ ግን ጋዕ ሰለስተ እውን ክበፅሕ ይኽእል እዩ። ኣብኡ ብዙሕ ዘነየት ነገር የብለይን፣ ግን እተን ዘድልያ ብክልተ እሞ ከዓ ናብ ሽት ከይክትካ ዝስርሓሉ ሰፊሕ ባይታ ከፊተ ኣለኹ በሃላይ። ልክዕ ከም ናታ ፍረንቺ ሽረሽረ ኢልካ ትፅሕፋ ዘለኻ ሓደ ካብቲ ጠባይ ስሙዘር በቃ ሰለል ኢሉ ዝሓልፍ። እዚ ኣብቲ ካልእ የለን። ፍፁም የለን። 90% እዚ ሓድሽ እዩ። በሃላይ። ፅቡቕ። ብዙሕ ኣበርክቶ ክህልዎ ከዓ ተስፋ ንገብር። ስራሕ እዚ ናይ ረቂቕ ሶፍትዌር ንበሎ ወይ ድማ እዚ ምህዞ እዚ ብሓደ ሰብ ኣይውዳእን እዩ። ናይ መሻርክቲ ኣበርክቶ እውን ኣይሰኣንን ንኸውን እሞ ኣብዚ ስራሕ እዚ ካብ ብግዜ ብጉልበት ብናይ መሻርክቲ ፃዕሪ ወይ ድማ ብሓበሬታ ብምስንናቕ ብምብህሃል ዝነበረ ስራሕ ከ እንታይ ይመስል ነይሩ? ኣጋጣሚ ኣነ እዚኣ ክሰርሕ ከለኹ ዳርጋ ተዓፅየ ነይረ። ሓደ ሓደ ምክንያት ነታ ስራሕ ክሰርሕ ክብል ኣብ ሓደ ቦታ ናይ መፅናዕቲ ቦታ ኮፍ ኢለ እየ ነይረ። ስለዚ ብዙሕ ሰብ ክረክብ ኣይከኣልኩን። እቲ ቀንዲ ምክንያቱ ከዓ ናይ ኮሮና ፀገም ስለ ዝነበረ እዩ። ሕጂ ነዚ መብዛሕትኡ ግዜ ብኢንተርነት ኢኻ ትጋጠም። ግን ሳልሳይ ፀገም ዘሎ ከዓ እንታይ እዩ? ኣነ ናተይ እንድሕሪ ኣልያትኒ ኮይና፣ እሞ እታ ናተይ ክካፈል እንድሕሪ ኮይነ፣ ቅድም ኣይነግርን እየ። ቅድም ዝፅሕፋ መሰረት ገይረ ከዓ እተሓሓዛ። ሽዑ ምስ ረኣየ፣ ሽዑ ዓርከይ እባ ደሓን ኢኻ እናበለ ክዛረብ ይኽእል። ሕጂ ብሓደ መዳይ እቲ ሸርን ፅቡቕ ዝበልካዮ፣ ብካልእ መዳይ ግን ኣብቶም ኦተርስ ዝበሃሉ፣ እቶም ኢንቨንተርስ ዝበሃሉ ሃናፂ እንድሕሪ ኮይኑ ኣይገብረልካን እዩ። ኣብ ካልእ ዝመከርኮ ነገራት ኣሎ። ኣብዚ ናይ ዜማ ክኣቱ ከለኹ ሕጂ ሓንቲ ከምዚ ዝበለት ፕሮፌሰር ነይራ። ከምዚ ኢልና ምስ ተዘራረብና፣ መወዳእታሲ ንሳ ደራሲት እያ፣ ናታ ክትገብር መሰላ እዩ፣ ኣነ ከዓ ናተይ መሰል እዩ። እንድሕር ተዘራሪብና ግን ምስ ኣውፃእና ኢና ንዘራረብ። እንተዘይኮነ ክንቀዳዳሕ ኢና። ኦሪጂናል ከዓ ኣይክኸውንን እዩ። ኣይክኸውንን እዩ። እቲ ንስኻ ከተምፅኦ ትኽእል ሓሳብ ንሳ ምናልባት ኣነ ከምፅኦ ዝኽእል ንሳ ይብላን ይኸውን፣ እቲ ንሳ ዘላቶ ኣነ ይብለይን ይኸውን። መብዛሕትኡ ግዜ ፈረንጂ ኣብ ታሪኽን ኣብ መሰረትን ኣብ ሃወልትን ዝተመርሲቶም ካልእ ባህልታት ተመስሪቶም ዝዛረቦ ካባና ንላዕሊ ጫፍ ጫፍ እውን ኣይንበፅሕን ኢና። ኣብ መወዳእታ ግን ንሕናሲ ሓበሻ እንዲና፣ እቲ ፅሑፈት ከ ናህና እንድዩ፣ ካልእ ሰብ ክዝወርሶ የለን፣ ብዘይካ ኣብዘን ክልተ ኣብ ካልእ የለን። እሞሲ ንስኻትኩም ፈረንጅስ ብወገንኩም ፈቲንኩም ፅቡቕ ከዓ ጌርኩም ሓቲታት ነይራ። ኣነ ከዓ እወ ፅቡቕ ጌርኪ፣ ታሪኹን ፅሑፈቱን ቋንቋን መን ወፆ? ፍፁም ኣይንበፅሕን ኢና። እሞ እንታይ ደኣ ደሊኻ? እንድሕሪ ወዲኤዮ ኮይነሲ እንታይ ደኣ ትስራሕ ኣለኻ ኢላትኒ። ዋው፣ ሓቅኺ፣ እንታይ ደኣ ክብል ኣነ፣ ሓቅኺ፣ እዛ ሓቅኺ ኣለኺ። እሞ እንታይ ጌጋ ረኺብካሉ ትብለኒ ኣላ። እሞ ኣብ ፅሕፈት፣ ኣብቲ መጀመርታ መበገሲ ፅሒፍክዮ ዘለኺ፣ እዛ ድምፂ እዚኣ፣ እቲ ዜማ ግእዝ ዝበሃልሲ፣ እታ ትሰምዓ ዘለኻ ካብ ፒያኖ ድምፂ እሳ ኣይኮነትን። እንታይ ደኣ ቁሩብ ክብ ዝበለት ጌርካ ሕሰባ ትብል። ንዓ ክብ ዝበለ ሕሰብ ክትብል ከዓ ጭሕረት እንታይ እዩ ዝብል? ኲናት ንላዕሊ እንድሕር ጌርካ ቁሩብ ክብ ዝበለት እያ ይብለን ትሕብር። ንታሕቲ ኮይና ቁሩብ ውርድ ክትብል ኣለካ ኢላ ትሕብር። ከመይ ጌራ ብእዝና እዚ ኩሉ ነገራት እዚ ክኢላቶ ኣነ ክግምቶ ኣይክእልን። ቅድሚኣ ዝነበረ 100 ዓመት ይገብር ዝፀሓፈ እውን ከምኡ ኢሉ ኣመልኪቱ ነይሩ እዩ። ግን እቲ ክብን እቲ ለጠቕ ዝብልሲ ክንደይ ዲግሪ እዩ? ካብ ዶ ናብ ሬ ንኣብነት ሕጂ ማዕረ 30ን ገለን ፍልልይ ዩኒት ኣሎ። ክንደይ ካብ ፍርቂ ድሓን ንበላ ናብታ ፀላም ከይድ 17 ዝኸውን ኣሎ። ክንደይ ካብተን 17 ንላዕሊ ክኸይድ ኢለ ወስ ምስ ኣበልኩላ፣ ንሕና እኮ ደቂ ዓዲ ኣይኮናን ክትብል ጀሚራ። ሕጂ ኣብኡ ሕጂ እቲ፣ ሕጂ ናብ ፊደላት ኢና ንዘራረብ ዘለና። እንድሕሪ ሃናፂ ኮይኑ እታ ነገር ብምሉእ ሓሳብ ካብ መጀመርታ ክሳብ መወዳእታ እክብ ኣቢሉ ክቕርበልካ ኣለዎ። ሽዑ ኣብ እኩብ ዘንጋዕካዮ ነገር እንተለካ ክትእርም ትኽእል ዝብል እዩ ናተይ ርእይቶ ማለት እዩ። ፅቡቕ። ካብ ኣልዓልኩማ እዛ ዜማ ግእዝ ተዛሪብና ኣላ እውን ነርና ክልተ ግዜ። ቅድም እታ ፅዋ ቃና ምስ ኣሕተምኩም፣ ደሓር ንኸተስፍርዋ ኢኹም ፃዕሪ ጌርኩም። ምናልባት ኣባ ብርሃነ መስቀል ከም ዝፍለጥ፣ ሰብ ናይ ምምሃር ክፈልጥ ኣለዎ ናይ ምባል፣ ብዝቐለለ መገዲ ከኣ ክጥቀም ኣለዎ ዝብል፣ ካብታ ጊታር ኣብ 15 መዓልቲ ትብል ኣብ 80ታት ተሓትመት እዩ። ብድሕሪኡ ክሳብ እዚ እዋን እዚ ትገብርዎ ዘለኹም ንግዳዊ መዓላ ኣይኮነን። ሰብ ክፈልጥ ኣለዎ፣ ብዝቐለለን ብሓፀረን ብናቱ ከኣ። እዚኣ እውን ብኸምኡ ተመርኲስና ኢና ተዛሪብናላ ነርና እሞ ኣበይ በጽሐት ሕጂ ኸ? ብዛዕባ ዜማ ግእዝ ካብ ኣልዓልኩም እታ ዘረባ፣ ምሳኹም ኣብዚ ተመሓሒልና ነርና ኢና። ክንደይ መዓልቲ ክንደይ ሰዓታት ዝውዳእልና ተዘራሪብና ነርና። ኣብቲ ሽዑ ክዘራረብ ከለኹ ከዓ ሓደ ሓደ ቅድመ ኩነት ገሊፀ ነይረ። ሕጂ እቶም ቅድመ ኩነት ዝበልኩ ከዓ ኣነ PhD ናይ ኮምፒውተር ኮንኩም ባችለር ጥራሕ እየ ዘላትኒ። ንዓቶም ክውከስ እንዶ ዓቕሚ እንዶ ሃቡኒ ኢለ ነይረ። ሓደ ካልኣይ ነገር እቲ እቶም ሶፍትዌር በብመዓልቱ ወይ በብወርሑ ሲ ሓድሽ ነገራት ኣለዎም። ኣብ ድምፂ ዝተመርኮሰ ሓደ ሓደ ብልፂ ዝኾኑ ጠባያት ኣለዎም። ኣብዚ ዓዲ ኮይና ከዓ ኢንተርኔት ድዩ ዝኾነ ይኹን ሲ ወላ ኣሎ እንተተባሃለ ኣሸጋሪ እዩ። ብጥቕላል ኣብ ፅላልታ ዩኒቨርሲቲ ኮንካ ከተፃህፎ ዘለካ ኣብ ፅላል ሓደ ንዓኻ ዝሕልወካ ማለት ንዓኻ ቱቶር ገይሩ ድዩ ወይስ ኣብ ትሕቲ ኮንካ እታ ወረቐት ከተውፅኣ እንከለኻ እቲ ሙሉእ ሓበሬታ ፅባሕ ለባማት ክሓቱኻ ዝኽእል ፈቲሕካ ትፀንሓሉ ኩነታት ንምብፃሕ ወስ ኣቢለ ነይረ። ሕጂ ኣበይ በፂሑ እንድሕር ኮይኑ ኣብ ዓድና ኣሎ። እቲ ጀማ ዝበሃል ደብተራትና ምሳና እዮም ዘለዉ፣ ኣይረሓቑን እዮም ዘለዉ። ኣብዚ እዩ ዘሎ። ኣብቲ ቴክኒካል ንምኻድ ግን ዝገበርክዎ ፃዕሪ ኣብ ቀረባ እዩ ዘሎ ማለት እየ። ቀረባ ዘሎ እንታይ ማለት እየ? ዜማ ግእዝ ሲ ብፒያኖ ዝውቃዓሉስ ኣብ ቀረባ እዩ ማለት ቀረባ ሲ ዝተረኽበስ ኣሎ። ብርግፅ ሓደ ሰብ እዚኣ እንድሕር ስሚዕካኒ ናይ ብሓቂ ከድንቕ ኢሉ ዝመፅእ እንድሕር ተረኺቡ ክገብሮ ክእል እየ፣ ከስምዖ ክእል እየ። ሙሉእ ዕጥቂ ኣለኒ። ኣብ መወዳእታ ግን ንምንታይ ዳ ንህዝቢ ዘይዝርጋሕ ዝበሃል ሓሳብ እንተኮይኑ ግን ንህዝቢ ሲ ሰሪዕካ ድሓር ኣርባዕተ ጠባይ ሒዙ ክኸይድ ዘለዎ እዩ። ቦታ ኣነ ሒዘዮ ዘለዎ ቅድም ግእዝ ክፀሓፍ ኣለዎ ማለት ግጥሚ ቅድም ክፀሓፍ ኣለዎ፣ ድሓር ናቱ ምልክት ብላዕሊ ክፀሓፍ ኣለዎ፣ ድሓር ብሙዚቃ ክፀሓፍ ኣለዎ፣ ኖት ማለት እየ፣ ከም ናይ ዩሮፒያን ሲስተም ኖት ክፀሓፍ ኣለዎ። ድሕሪ ከዓ ብጎኒ ከዓ እቲ ክመሃር ዝደሊ ሲ ንምንታይ እዩ ፈረንጂ ጥራሕ ክፈልጥ ዘለዎ? እተን ሓበሬታ ምልክታት ዝበሃላ ዘለዋ ከም ሰኣሊ ኢለ ነዚ ኣብቲ ጎኒ ከዓ ኮይነን እዚኣ ብከምኣ ትኸይድ እሞ ርስዕያ እስኪ ከዘክረኒ ኢሉ ጥቡቕ ኣቢሉ ከዓ ከምዚኣ እኮ ኢኻ በዚኣ ክትብላ ኣለካ ኢሉ ዝነግር እውን በዚ ኣርባዕተ ዓይነት ሓበሬታ ክስራሕ እዮም ተማኺርና ዘለና ምስ ሓደ ሓደ ለባማት ዓበይቲ ሰባት። ሕጂ ነዚ ክትሰርዕ ኦፊስ የድልየካ፣ መሳርሒ የድልየካ፣ ኮምፒውተር የድልየካ፣ ሶፍትዌር የድልየካ፣ ዝተፈላለዩ ካልእ ነገራት ናይ ምጉዓዝ እውን ክድለ እዩ። ምክንያቱ ንፉዕ ደብተራ ኣሎ ወይ ንፉዕ ዘማሪ ኣሎ እንድሕር ተባሂሉ እውን ጉዕዞ ናብኡ ከድካ እቲ ዘድሊ ኣሰር ማለት ኩሉ ቴክኒሻን ዝተወደአ ነገራት ክኸውን የብሉን ማለት ግድን ኣይኮነን። ካብቲ መሳርሒኻ እዩ። ከምኡ ዝመሰለ ጎዲሉ እንበሃላ እየ። ምናልባት ገዳም ኣነባብራና ብዙሕ ኣይንወፅእን ክበሃል ይከኣል እዩ፣ ግን እዚኦም ዝእረማ እየን። ኣነ ገለ 30 ገፅ ዝኾና ኮድ ፅሒፈ ኣለኹ። ሊቅ ፀዊዐ 30 ጥራሕ ገብረልካ ሰለስተ እውን ክበዝሓ ኢሉ ክገብረለይ ይኽእል እዩ። ክገብረለይ ኣለዎ። ምክንያቱ ኣብ መወዳእታ ምስኣቶም ኢና ንዘራርብ። ኣብ ሃገርና ፀገም ኮይኑ እንድሕሪ እዚኣ ክኢለ ኣለኹ ኢልካዮ ሓደ ሰብ እሞ ካልኦት ከምዚ ከማኻ ዋጦት ሒዝካ ተዛረበና ይብሉኻ። እቶም ዋጦት ከምዚ ከማይ ተጋግይቶ ኮይኖም ክትኣምኑ ዶ? ንምንታይ ንሓደ ዘይትኣምኑ ዝበሃል ኣዘራርባ ፅጉም እዩ። መሰረት ዘለዎ ንሓዋሩ ነባሪ ዝኾነ መፍትሒ ሒዝካ ኣብ ከም ዝመሰለ እሞ እንታይ ይፈልጦ ዝበሃል መልሲ ክትረክብ ከለኻ ሲ ሕልናኻ ዘዕርብ እዩ። ስለዚ ንሕና ከምዚ ኣብ ወፃኢ ኣብ ቪየና ዜማ ግእዝ ከዓ ብዋጠ ማለት ዋጣ ብል ኣለኹ ብቫዮሊን ዘሎ ብፒያኖ ዘሎ ክውቅዓሉ ዝኽእል ደረጃ ይከኣል እዩ። ሓደ መስመር ኣነ ረኺበ ኣለኹ። ንዓ ንክበፅሕ ኢደ ኢድካ ንበሃሃል እዚኣ ከነውፅኣ መጀመርታ ስለ ዝኾነ ንእሽተይ ጌጋታት ኣይክሰኣንን እዩ። ደቅና ከዓ ክእርምዎ እዮም። ስለዚ ኣብ ርሑቕ ጥራሕ ኣይኮና ኣብዚ እውን ኣብ ሃገርና እውን ብዙሕ ሓደ ሓደ ዝተዛረብኩም ዓበይቲ ሰባት ነይሮም። ዜማ ግእዝ ትፈልጡ እንዲኹም? እወ። ንምንታይ ደኣ ባንድ ከምዚ ክንከይድ ከለና እቲ ናይ ዜማ ግእዝ ከዓ ከምኡ እናገበሩ ኣድምፆ ገይሮም ናይ ረገድ ነገር ዘይተስምዑናስ ንምንታይ ኢሎም ሓቲቶም። ባቢ ንሕና ንቃለሶም ዘለና ስለ ዝኾነ ቁሩብ ግዜ ከድልዮ እዩ ኢሎምና። ሕጂ ሓንቲ ሰብ እውን በጃኻ እንዶ እተን ምልክት ሃበኒ እሞ በቃ ዋጣ ገይረ ከውፅኣሲ ቀዳመይቲ ክኸውን ዝብል ሓሳብ እውን ተገሊፁለይ። ኣንተ ሰብ ንሕናሲ እተን ምልክትሲ እዚአን እዚአን ኢልና ክንገልፀልኪ ስለ ዘይከኣልና ኣብ መስመር ስለ ዘለና ምስ ወፃእናዮ ክንነግረኪ እምበር ሕጂሲ ደሓን ዋላ ብእዝነይ ክኽእሎ ኢላትኒ ነይራ። ዓዲ ደኣ ኣበይ ተሰዊሩ ብሓንሳእ ኢና ንነብር ዘለና ዝብል። ሕጂ ሲ ንዜማ ግእዝ ኣብ ዓወት ዝበፅሓሉ ደረጃ ሕጂ ኣትዩ ዋላ ሓንቲ ፀገም የለን። ጎዲሉ ዘሎ ክንዲ ብማኪና ካብዚ ንፋስ ትወስደኒ ብኤርፕሌን ውሰደኒ ቀልጢፍና ክንመዓራር መሳርሒ ጎዲልና እዩ በሃላይ። ፅቡቕ። እሞ ኩሉ ኣካል ዝምልከቶ ብፍላይ ዓቕሚ ዘለዎ ከዓ ክተሓባበረኩምን ነቲ ኣሳልጦ ከቀላጥፎ በዚ ኣጋጣሚ ንፅውዕ። ንስለ ምቕሉል ሓበሬታኹምን መልእኽትታትኩምን ተበግሶታትኩምን ድማ ብስም ተኸታተልቲን ኣድነቕቲ ስነ ጥበብን ኣመስግነኩም። የቐንየለይ። እግዚኣብሔር ክብረት ይሃበለይ። ዝኸበርኩም ተኸታተልትና፣ ምስ ኣባ ብርሃነ መስቀል ማቴዎስ ዘካየድናዮ ዕላል በዚ ንዛዝም። ከም ሎም ብኻልእ ትሕዝቶ ክንራኸብ ኢና። ክሳብ ሽዑ ብሩኽ ቅነ።